سراغ تشيبون قاعد دحن متصاهم معنسي زي إيكولايزر زوير أكشن فيلم هنري زي إيكولايزر بزعبة حدا نبار كوماندو موتوم سيلو كمنا منقصت سراوت زملتن بسنكي ناي روسيا مافياتات نحنت قلعان خد حنيلو نبار هيوتو زملسلون نتاتينا كنري زقلعان كد حنا دخون أبزي إيكولايزر بحنسب نرأي بوسطن روبرت ماكيلز تهال ودن رئي روبرت أب حدا دوكان كم ماناجر كون يسرح بس كله معروفتو صبوغ ركبن قررون زلو طعمي صبوغ سبيب مانم زي فولتوغن روبرت أب قدم حلوف هيوتو حيالن طعم حدا جنيان قتالو كوماندو نيرو كاب منغستي زموتا مسيلو من نتغيرو أب زاخة ما خنبرن كله مانم سبي فولتون روبرت أب سروحو رالف زبهال حدا روكيد حركلو رالف ناناي بوليس ململا بزغطل سومن قعد سلزدلي كدوتو المقناس مقاقو خمجاشي يمكركم زلو روبرت ينبرو روبرت دما سب حزب وحدون بزح زيتان ما زيخون مقبل نخبلع مخريحو روبرت نسبات طعمي زحالي تقار دما طعم بتنقاقن بديسيبلينين يوخل نقر زقبر كل تقاراتو دما تغيدو زلا ناي سكند ساعات موطريت بدن بناقوت اركان ناي مقبار لمزيتات لو مشت روبرت اب حانت دا مستخيدو كل جيزة متعفو ام مچاچو افتاون بركوف مسالة حانت مصحف العلونة من باب بحر لو اب حانت مشت كن اب تدا مقبيت كم تخالي جيزة مصحف كن بمسكدة بزح كاستمر افت غزايلن توسونو مقبزول حسواتن حانتي روح جوغراق اي حقول عن رحم زلو إذا قيح قلعة شما ألينا تبهل روبرت دما زعبا زازو بازلو مصحف تاريخان أولا داعان كتنقرو تمكر بزح كيت أنحت جن ألينا روبرت تسنابتاتو كبت جزاواتيا تاكسي حيزا كافت خواب تخيل صباحتو روبرت كم تلمادو أبصروحو عيلو جزو تمليسو أو جزو أحد سيبو نفتا كل جيزة خدلا داشاهي مصحفو خانبب يخيل قروب كيت أنحت ألينا استفالي خداونتن بتعم بزح ميكابن تقريقا نفت دمج بتاعتي بزح خيت أنحت سلكي دولا زي فلتنا ينورنا نجر ألينا نحاد حيال نايت خبابي ناي روسيا مافيا تسرح وقت سرحلو استجددت مغنى دما بزح إداس لزنوران كافت سرحان دحرد أخدو قوارز كوينا قتلان كساقان نخونو سلزفرارحا بتي مرح مافيا تجديدا مسافات متعدي تحدر وقت مشيت نسو نألينا زو سر حدا بعد هفتي أبطاق دقب مقبيت مجمو صبايا ساقن مرحقة كتكيد كم زي الدلن دس كم زي بلان مش نقرأتو تناديدو وما عند تزيكيتكي مواتي تخي إلو مسافر رحا وطاع نفتا مكينة مستساب أي تأتي روبرت برحقت زخول ناقاري عزاوي زلو بتبحيتو روبرت لرالف نتناي سونوتو بزح كبدت نمقناس زح سورحو نورو سبورتي متات أنن زح شوت إزرقلو نخونن نحقو زونيرو رالفي دعمي داغيمون تصفى مغرات جمر روبرت دما تزلو من ناورو قير تخوينو صار خمزة حتتن فرا صار دما حدا معلت خمزة جنن يدلو كبرتاتو عين بكر مشيتو روبرت كمتلو مد سروح مسودقة نفتا كل جيزة زخدا دا مقبيت متحفو خانو بمسقاتي ألينا أتيات صنحو روبرت آتيو كوف مسولة ألينا تسيان روبرت خيدا كوف نختفلو تقوو فغاد تحدو روبرت أبتقازقا نايوقع ملكتات مسرقية كوف نختولن تاخم استفطرنو كتنقرو فقيدلا بحدا كوف مسولو ألينا نسلافي تسرحلو مخنات لقاح سلازلوان دحر دقا مسرح قواريصا بسنك لقاحا قتلا خمزة فرارحان تنقرو حلما دما درافيت كتكونن كاوز زلوا حبيد منواورو وطيا زحش ناورا نخهليا تحنت تمنيتاهم زخونت نروبرت تنقرو كتصل بلا دما سرحتا درف خمزلتان روبرت خسمعا خمتدوليون تنقرو روبرت فشخيلو قدن كسمعا اتا كاسيت يقبلا ابتدا مقبي قروتا مسوقعو روبرت نعلينا كافتدا مقبيت وطيوم انقزا نفانيا وشي يوقعو قروتا مسكدوغن اب قدميتهم حانت تسلام مكينة تطوطول كافتا مكينة دما تسلافيز تهالنا روسيا مافيا مراحي وطيو نقلينا بحيل يوقعن يقطقطان جميرو زعباتنا يتمالي مشت عميلو زي محقواسن مزتناددن إنا تزاربه نعا مسكتكتا روبرت خاقت تخبل سلافي نقلينا نفت مكينة اتايلو يسدا روبرت نا بيزنس كارد هيو دهر دا قلينا تدالي خوينكا بزسل كزي أواقعني ويم رخابني له بيزنس كارد هو يخيل صباحيتون بدحر صباحيتون روبرت أبطو كل جزء خيدوز صباحيو نربوتا أبتدا مقبيت ألينا منم كرأي كألن هذا مشد زي أستأنا قادينا تدا مقبي ألينا من مخانو زي فلتسو
ብጣዕሚ ከም ዝቐጥቀጣን ሕጂ ኣብ ሆስፒታል ሕክምና ይግበረላ ከም ዘሎን ይነግሮ። እዚ ሰሚዑ ሮበርት ንኣሊና ኸርኢ ሆስፒታል ምስ ከደ ብጣዕሚ ደኺማን ገጻ ብጣዕሚ ብዙሕ ውቃዓት ተመሊኡን ይሪኣ። ኣሊና ኸይረአቶ ነታ ምሳኣ ተላዕላ ዝነበረት ዓርካ ፀዊዑ እንታይ ከም ዝተፈጠረ ምስ ሓተታ ስላቪ ኩሉ ግዜ ከም ዝቐጥቅጣን ንእሽተይ ጌጋ ተፈፂማ ኩሉ ግዜ ሆስፒታል ክሳብ ተኣቲ ከም ዘሳቀያን ንሮበርት ትነግሮ። ዝሰምዐ ሮበርት ንኣሊና ብጣዕሚ ስለ ዝሓዘነላ ካብቲ ዘለቶ ኩነታት ንኸውፃ ሓገዝ ክገብረላ ይፍትን። እዚ እናኾነ እንከሎ ስላቪ ናብ ሓደ ዓብዪ ሆቴል እናኣተየን ቶም መሳርሕቱን ሰራሕተኛታቱን ድማ ካብ ካሊእ ወገን ዝመፀ ክፍሊት ቅርሺ እናቐበልዎን ንርኢ። ብዙሕ ከይፀንሐ ሮበርት ናብቲ ዘለዎ ሆቴል ብምእታይ ንስላቪ እዚ ቅርሺ እዚ ወሲድካ ንኣሊና ነፃ ግበራ ድሕሪ ሕዚ ምስ ተቆልዓሳ ወይ ኣብ ጥቓኣ ከይርኢካ ኢሉ ንስላቪ ክስማዕምዖ ይሙክር። ስላቪ ግን እቲ ቅርሺ ይተቐበሎን ኣሊና ናብ ስራሕ መሊሰ 4-5 ዕፅፊ እዚ ቅርሺ እዚ ክሰርሕ ይኽእል እየ ብምባል ናይ ሮበርት ሕቶ ይነፅጎ። እዚ ዝሰምዐ ሮበርት እቲ ቅርሺ ካብቲ ጠረጴዛ ኣልዒሉ ናብ ጅቦ ብምእታይ ናብቲ ማዕፆ ኸይዱ ኣብቲ ማዕፆ ዝተወሰነ ግዜ ጥጦ ምስ በለ እቲ ማዕፆ መሊሱ ይቁልፎ። እዛ ፊልም እንድሕር ኣፈቲኹማ ላይክና ሰብስክራይብ ብምግባር ድጋፍኩም ግለጹልና። ዝመፁ ፓርትታት ንኸየምልጥኹም ድማ ሰብስክራይብ ብምግባር ተኸታተሉ። ንስላቪን ነቶም ምስኡ ዘለዉ ጋርድታትን ድማ ተገንጢሉ ብትኹረት ረኣዮም። ሮበርት ኣብ ሰከንዳት ኣብቲ ክፍሊ ዘለዉ ሰባትን ሒዞሞ ዘለዉ ንብረታትን ብደንቢ ምስትውዓል ይጅምር። እዚ ኩሉ ሪኡ ምስ ወድአ ድማ ኣብቲ ክፍሊ ዘለዉ ሰባት ኩላቶም ንምቕታል ካብ 16 ሰከንድ ንላዕሊ ከም ዘይወስዶ ይግምት። ኣብቲ ክፍሊ ዝነበሩ ዓጀብቲ ስላቪ ድማ ኩላቶም ብኽፉእ ኣቃታትላ ቀቲሉ ይውድኦም። ኩሎም ምስ ወድአ ስላቪ ንሮበርት ምሕረት ይጥይቖ። ሮበርት ድማ ምሕረትካ እቲ ቅርሺ እንካ ክለካ ከለኹ ኣምሊጥካ ብምባል ቀቲልዎ ይኸይድ። ሮበርት ገዝኡ ኸይዱ ብምሕዳር ብፅባሒቱ ኣብ ስሩሑ ውዒሉ ንገዝኡ ምስ ተመለሰ ኣብ ቴሌቭዥን ዛዕባ እቶም ትማሊ ዝቐተሎም ናይ ስላቪ ሰራሕተኛታትን ስላቭን ኣብ ቴሌቭዥን ሪፖርት ይርኢ። እቲ ሪፖርት ድማ እቲ ቀታሊ ናይ ካልኦት ጋንግ መራሒ ምዃኑን ናይ ጋንግታት ግጭት ዝተፈጠረ መቕተልቲ ከም ዝኾነን እዩ ዝንገር። እዚ ናርኣና ድማ ኣሜሪካ ሓደ ቴዲ ሮንሰን ዝተባሃለ ወዲ ኣብ ኣየር እናወረደ ንሪኦ። ምንም ከይፀንሐ ድማ ናብቲ ስላቪን ጋንጉን ዝተቐተልሉ ሆቴል ከይዱ ይርኢ። ቴዲ ናይ ስላቪ እቲ ዝለዓለ ሓላፊ እዩ። ናብዞም ፅዕዎ ምክንያት ድማ ናይ ስላቪ ሞትን ምክንያት ንምምርማር እዩ። ቴዲ ነባር ናይ ሩስያ ናይ ፍሉያት ፖላዊስ ኣባል ውስጢ ምዃኑ እቲ ኣቃታትላ ኩነታት ተዓዝዩ እቲ ዝቐተለ ሰብ ታራ ሰብ ከም ዘይኮነ ብደንቢ ይግምት። ጽባሒቱ ሮበርት ምስራሕ ኸይዱ ራልፊ እቲ ስልጠኑኡን እቲ ናይ ፖሊስ ምርመራ ምስታፍ ሓሳቡን ቀይሩ ምዃኑ ብምርኣይ ብጣዕሚ ይግረም። ንራልፊ እናኣለሸ ኸይዱ ድማ ኣብቲ ናይ ኣዲኡ ድኳን እናሰርሐን እናሓገዛን ይጸንሖ። ተስፋ መቁረፁ ምክንያቱ ምስ ሓተቶ ድማ ኣዲኡ ድኳና እቶም ናይቲ ከባቢ ፖላዊስ ሓዊ ነዲዱ ከም ዝኾነን ንኣኣ ክሕግዝ ኣብኡ ክሰርሕ ድን ከም ዝኾነን ሮበርት ይነግሮ። ንምንታይ ቃፂሎም ወይዱ ምስ ሓተታ ድማ ኣብቲ ከባቢ ናይ ድሕንነት እናበሉ ቅርሺ ይኽፍሉና ነይሮም ኣደይ ክትከፍሎም ፈቃደኛ ስለ ዘይኮነት ግን ድኳና ቃፂሎም ላይሉ ንሮበርት ይነግሮ። እዚ ሰሚዑ ሮበርት ንራልፍ ንምሕጋዝ ኢሉ ንምሸቱ ንዞም ዘይሕጋውያን ፖላዊስ ይከታተሎም። ሮበርት ንዕኦም ምስ ረኸቦም ካብ ካልኦት ናንእሸይ ቢዝነስ ወነንቲ ቅርሺ እናተቐበሉ እንከለዉ ቀሪፅዎም ስለ ዝነበረ እዚ ስርሖም ተዘይቋሪፆም እቲ ቪድዮ ናብ ኢንተርኔት ከም ዝሰቕሎን ከም ዘጋልፆምን ነግሮም። እሶም ግን ክገጥምዎ ምስ ሞከሩ ሮበርት ከም ዘየዳግም ገይሩ ብደንቢ ይቕጥቅጦም። ብፅባሒቱ ንግሆ ድማ ኩሉ እቲ ዝተቐበልዎ ቅርሺ ንናብዋንሁ ክምልሱ ጀሚሮም። ኣብ መንጎኦም ድማ ኣዲኡ ንራልፍ ትርከብ። እዚ ቅርሺ እዚ ዝተረከበት ኣዲኡ ንራልፍ ናብ ፖሊስ ምልመላ ስልጠኑ ክምለስ ከም ዝኽእልን ናብ ናይ ፖሊስነት ሕልሙ ከሳኽዕ ክስዕብ ከም ዘለዎን ነጊራቶ ናብ ስልጠኑ ይምለስ። በቲ ሓደ ገጽ ድማ ቴዲ ስላቪ ቀቲልዎ ክኸውን ዝኽእል ዝበሎ ዝጠርጠሮ ጋንግታት ኩላቶም ይምርምሮም ጀሚሩ። ንእሽተይ ፍሕፍሕ ዘለዎም እንተኾይኖም ድማ ከይተጠራጠረ ስጉምቲ ይወስደሎም ነይሩ። ድሕሪ ግዜ ቴዲ ምስቶም ካልኦት ኣባላት ጋንግ ምንም መልእኽትን ምክንያትን ክረክብ ስለ ዘይከኣለ ናብ ናይ ሰራሕተኛታቱን ዓማዊሉን ምርመራ ይጅምር። ኣብኡ እናኸደ ድማ ብዛዕባ ፍሕፍሕ ኣሊናን ስላቪን ይሰምዕ። ኣሊና ክጠየቕ ምስ ከደ ድማ ንማን ድረኺቡ ኩሉ እቲ ዘሎ ኢንፎርሜሽን ንኽትነግሮ ይሓታ። ኣሊና ሪሓ ጸሊም ሰብኣይን ናብቲ ሆስፒታል ክሪኣ መፂኡ ከም ዝነበረ ንቴዲ ትነግሮ። እዚ ምስ ነገረቶ ቴዲ ንማንዲ ሓኒቑ ቀቲሉ ሓዲግዋ ኸይዱ ኣብቲ ገዛ ከይዱ እቲ ሲሲ ናይ ካሜራ ድሕንነት ብምፍታሽ እቲ ሮበርት ዝተባሃለ ጸሊም ሰብኣይ ምን ምዃኑ ክርኢ ይፍትን። ብደንቢ
ምስ ረአዮ ድማ ክእልሽዎን ማንነቱ ንኸጻርዩን ነቶም ካልኦት ኣባላት ጋንጉ ነጊርዎም ይኸይድ። ሓደ ገጽ ድማ ሮበርት ኣብ ስሩሑ ዘይተሓሰበ ዘራፊ መጺኡ ንሓንቲ ሰራሕተኛኡ ቀለበታን ኩሉ ቅርሻን ንኽትህቦ ይሓታ። ሮበርት ዝኾነ ተግባር ንኸይገብር ህፃውንትን ብዙሓት ሲቪላትን ኣብቲ ከባቢ ስለ ዝነበሩ ነቲ ሰራቒ ኩሉ እቲ ቅርሽን ናይታ ሰራሕተኛኡ ቀለበትን ኣውፅኡ ይህቦ። እቲ ሰራቒ ሒዙ ምስ ከደ ታርጋታ መኪና ብደንብ ዝተውዒሉ ይሪኦ። ብፅባሒቱ እዛ ቀለበታ ተሰሪቓ ዝነበረት ካሽር እታ ቀለበታ ኣብቲ ተሰሓቢ ተቐሚጣ ፀንሓ። ሮበርት ድማ እቲ ሰራቕ ዝቆጥቆጠሉ ሞደሻ እናፀረገ ኣብቲ ስራሕ እናእተየ ንሪኦ። ብፅባሒቱ ቴዲ ናብ ሮበርት ፖሊስ መሲሉ ናብ ገዝኡ ይመጾ። ሮበርት ቴዲ ብዙሕ ምርመራታት ዋላ ይገበረሉ ዳኣ እምበር ሮበርት ናይ ሕሉፍ ኮማንዶ ስለ ዝኾነ ነዚ ኩነታት ብደንብ ሰልጢኑ እዩ። ምንም ምልክት ከየርአየ ድማ ንቴዲ ኩሉ መልስታት ይምልሰሉ። ዋላ ቴዲ ምንም ማስረጃ ክረኽበሉ ኣይኽኣል እምበር ክልቲኦም ሓሰውቲ ከም ዝኾኑ ተረዲእዎም እዩ። ከም ዝቆተሎን ሮበርት ድማ እቲ ናይ ስላቪ ዋና መራሒ ምዃኑን ብደንቢ ይርድኦ። እቶም ማፍያታት ክቆትልዎ መፅኦም ከም ዘለዉ ስለ ዝፈለጠ ኩነታት ምድላው ይጅምር። ብፅባሒቱ ቴዲ ንሓደ ሰራሕተኛኡ ንሮበርት ኣብቱ ምሸት መፅሓፍ ዘንብበሉ እንዳ ምግቢ ቤት ከይዱ ንኸጥቅዖ ይነግሮ። ሮበርት ግን እቲ ዝተለኣኸ ቀታሊ ምንም ከይመሰሎ እዩ ኣብ መሬት ወዲቕዎ። ሮበርት ካብቲ እንዳ ምግቢ ቤት ወፂኡ ሞባይሉ ኣውፂኡ ነታ ቴዲ ተሰቒልላ ነበረ መኪና ፎቶ ልዒልዋ ብሞባይሉ ይኸይድ። ቴድን እቶም ካልኦት ጋንግታቱን ሮበርት ናብ ገዝኡ ይስዕብዎ። ሮበርት ግን ኣብ ገዝኡ ይጸንሖምን። ግዳስ ሮበርት ኣብ ካልእ ገዛ ኮይኑ ብሕወኣት ኣብ ገዝኡ ዝተቐመጡ ካሜራታት ገይሩ እዞም ሰባት ማንነቶም የጻርሎ። ሮበርት ምስቶም ናይ ሩስያ ዝሓየሉን ዝዓበዩን ማፍያታት ከም ዝገጥምሎም ዝፈለጠ እቶም ናይ ቀደም ናይ ድሕንነት መሳርሕቱን ኣባላትን ሓገዝ ክጥይቕ ይኸይድ። እታ ሱዛን ዝተባሃለት ናይ ቀደም ናይ ሮበርት መሳርሕቲ ዘለዋ ስልጣን ተጠቒማ ብዛዕባ እቶም ማፍያ ኩሉ ሓበሬታ ተውፀሉ ዝተቐቢሉ ሮበርት ምዞም ማፍያታት ንምግጣም ካብቲ ገዛ ይወፅእ። ሱዛን ግን ኣቐዲማ ቴዲ ትኽክለኛ ሽሙ ኒኮላይ ቼንኮ ምዃኑ ነጊራቶ ነይራ። ቴዲ ካብቲ ገዛ ወፂኡ ምስ ከደ ሰብኣያ ንሱዛን ንምንታይ ኸ ነዚ ሰብ እዚ ትሕግዝ እየ ኣለኺ ኢሉ ነገራ። ሱዛን ድማ እዚ ሓገዝ ዘይኮነ ዝሓትትሎ ፍቓድ እዩ ዝሓትትሎ ኢላ ሰብኣያ ሓገዝ ዘየድልዮ ሰብኣይ ምዃኑ ትገልጸሉ። ሮበርት እዚ ናይ ፑሽኪን ናይ ሩስያ ጋንግ ኣብ ትሕቲ ቁፅፅር ንምእታይ መጀመርያ ኣብቲ ናይ ገንዘብ ሕፅበት ዝካየደሉን ሓሺሽ ዝዕሸገሉን ትካል ብምኻድ ኩሎም እቶም ሰራሕተኛታቱን ኣባላት ጋንግን ኣሲሩ ኣብ ፍሪጅ ዓፅዩ ንፖላዊስ የፅንሐሎም። ኩሉ ዘድልዮም ማስረጃታት ድማ ኣብ ፍሌሽ ኣቕሚጡ ይሓድገሎም። ኣብ ካሊእ ቦታ ድማ ቴዲ ኣብ ሓደ ዓብዪ ሆቴል ምስ ሓደ ገጂፍ ቀታሊ ኮፍ ኢሉ ንሪኦ። እዚ ወዲ ድማ ንሮበርት ቀትል ከም ዝኾነ ዝተፀውዐ ንርኢ። እቲ ወዲ ካብቲ ወንበር ተሲኡ ምስ ከደ ሮበርት ማንም ከይተፀበዮ ናብቲ ቴዲ ኮፍ ኢሉ ዝነበረ ጠረጴዛ መፅዩ ኮፍ ይብል። ፅንሕ ኢሉ ድማ ካብ ጅብኡ ናይቲ ኮፍ ኢሉ ዝነበረ ሓያል ቀታሊ መነፀር ደም ተዓይኑን ተሰባቢሩን ንቴዲ ይሰደሉ። ፀኒሑ ሮበርት ብዛዕባ ቴዲ ሕሉፍን ኩሉ ስራሕቱን ከም ዝፈልጥን ንዕኡ ምትንኻይ ተዘይቋሪፁ ኩሉ ነገሩ ከም ዘውድቐሉን ብደንቢ የጠንቅቖ። ብሰማሙዕ ስለ ዘይከኣሉ ግን እቶም ኣብ ኣሜሪካ ዝርከቡ ናይ ፑሽኪን ጋንግ ንብረትን ሃፍትን ሓደ ብሓደ ኩሎም የጥፍኦም። ቴዲ በዚ ተናዲዱ እቲ ናይ ሮበርት ስራሕ ብምኻድ ነቶም ሰራሕተኛታት ኩሎም ይጠልፎም። መሊሱ ድማ ንሮበርት ደው ኢሉ ናብቲ ዝቆፀሮ ቦታ እንድሕር ዘይመፅዩ ኩሎም እቶም ሰራሕተኛታት ከም ዝቆትሎም የፈራርሖ። ሮበርት ግን እዚ ነገር እዚ ተፀቢዎ ስለ ዝነበረ ማንም ከይረአዮ ናብቲ ውሽጢ መጋዘን ብምእታይ ነቶም ናይ ቴዲ ጋንግ ኣባላት ዝኾኑ ወታደራት ሓደ ብሓደ ንኩሎም ይቐትሎም። ድሓር ነቲ ፖሊስ ኮይኑ ዘሎ ራልፊ ፀዊዑ ነቶም ሰራሕተኛታት ቀስ ኣቢሉ ካብቲ ገዛ ንኸውፆም ይነግሮ። ሮበርት ራልፍን እቶም ኩሎም ሰራሕተኛታትን ካብቲ ህንፃ ብሰላም ከም ዝወፁ ርግፀኛ ምስ ኮነ ንቴዲ ክገጥሙ ይኸይድ። ኣቐዲሙ ግን ኣብቲ ሱፐርማርኬት ዝርከቡ መብራህትታት ናይ ጫፍ ጫፍ ኣንጎሎ ገዲፉ ኩሉ የጥፍኦ። ኣብ ፀልማት ድማ ነቶም ተሪፎም ዝነበሩ ኣባላት ናይቲ ማፍያ ሓደ ሓደ ድምፂ ኣልባ መሳርሕታት እናገበረ ይቐትሎም። ንቴዲ ድማ ብመሽቆሪ ምስማር ገይሩ ኣብ ተደጋጋሚ ሰውነቱ ብምውቃዕ ይቐትሎ። ድሕሪ 3 መዓልቲ ሮበርት ናብ ሩስያ ናብ ሞስኮ ብምኻድ ነቶም ዋና መራሕቲ ይረኽቦም። ነቱ ቭላድሚር ፑሽኪን ዝተባሃለ ዓብዪ ናይቶም ማፍያ መራሒ ድማ ኣብ መሐንበሲ ኤሌክትሪክ ሒዝዎ ከም ዝመውት ብምግባር ብምሉእ ትግናይ ማፍያታት ስርሒት ንኽፈርስን ንኽወድቕን ይገብሮ። እቶም ሓደገኛታት ማፍያታት ደማሲሱ ናብ ኣሜሪካ ተመሊሱ ጽቡቕ ናብራ እናነበረ እንከሎ ድማ ኣሊና ኣብ ሓደ ቦታ ረኺባ ዝሐሸን እትምንዮ ነበረ ህይወት ከም ዝጀመረት ንሮበርት ነግሮ። ከምዚ ኢሉ ህይወት ካልኦት ሰባት ቀይር ብምኽኣሉ
ብጣዕሚ ስለ ዘሐጎሶ ሮበርት ንኻልኦት እውን ተመሳሳሊ ስራሕ ንክሰርሕ ይበረታታዕ። ምሸት ናብታ መፅሓፍ ዘንበላ ንበረዳ ምግቢ ቤት ምኻድ ድማ ኣብ ላፕቶፑ ከም ኣሊና ዝበሉ ብማፍያታትን ጋንግታትን ዝጭቆኑ ሰባት ፍትሒ ኣለሻ ግልጋሎት ይህብ ጀሚሩ። ሽሙ ድማ ዘ ኢኳላይዘር ምዃኑ ርኢና እዚ ፊልሚ ንውድኦ። እዛ ፊልም እንድሕር ኣፈቲኹማ ላይክ እና ሰብስክራይብ ብምግባር ድጋፍኩም ግለጹልና። ዝመፁ ፓርትታት ንኸየምልጥኹም ድማ ሰብስክራይብ ብምግባር ተኸታተሉ።